ከምዚ ብዚ ንሪኦ ዘለና ኣብቲ ናትና ናይ ፌስቡክ ፕሮፋይል ወይ ድማ ኣብቲ ናትና ናይ ፌስቡክ ፔጅ ምስ ኣተና ወይ ካልእ ሰብ ኣብቲ ናትና ፕሮፋይል ኣትዩ ክሪኦ ከሎ ኣብ ክንዲ ኣድ ፍሬንድስ ዝብል ኣብዚ ዝመፆ ፎሎው ዝብል ምልክት ንርኢ ኣለና። እዚ ቅድሚ ሕጂ ዋላ ባዕልና ፈሊጥና ኮነ ኢልና ዝገበርናዮ ክኸውን ይኽእል እዩ፣ ወይ ድማ ከይተረዳእና ኣብቲ ናትና ሰቲንግ ተቐይሩ ባዕሉ ናብ ፎሎው ኮይኑ ወይ ከይተረዳእና ጌርናዮ ክንከውን ንኽእል ኢና። ስለዚ ካብዚኣ ፎሎው እዚኣ ናብ ኣድ ፍሬንድስ ከመይ ጌርና ንቕይራ ኢና ክንርኢ ኣብዛ ቪድዮ ማለት እዩ። ከምዚኣ ትሪእዋ ዘለኹም እዚኣ ፎሎው ትብል ዘላ ናብዚኣ ኣድ ፍሬንድስ ትብል ኢና ክንቅይራ ማለት እዩ ብዛ ቪድዮ። ስለዚ ናይ ፌስቡክ ኣካውንትኩም ካብ ፎሎው ናብ ኣድ ፍሬንድስ ከምዛ ኣብዚኣ ንሪኣ ዘለና ክትገብርዋ እንተ ደኣ ደሊኹም ካብ መጀመርያ ክሳብ መወዳእታ ኣዛ ቪድዮ ምሳይ ክትከታተሉኒ ብክብሪ ዕድመኩም። ሰላም ክቡራት ተኸታተልቲ፣ እንኳዕ ደሓን መጻኹም። ሎሚ ከዓ ከም ኩሉ ግዜ ሓንቲ ሓጋዚት ዝብልኳ ቪድዮ ሒዘ መጽየ ዘለኹ። ንሳ ከዓ እንታይ እያ ትብል፣ ከምቲ መእተዊ ዝረኣናዮ ከመይ ጌርና ናይ ፌስቡክ ኣካውንትና ካብ ፎሎው ናብ ኣድ ፍሬንድስ ዝብል ንቕይሮ እያ ትብል። ስለዚ ኣብዛ ቪድዮ ሓቢርና ክንሪኣ ኢና። መጀመርያ እምበኣር እንታይ ኢና ክንገብር፣ እቲ ፌስቡክና ክንከፍቶ ኢና ማለት እዩ። ስለዚ እቲኣ ፌስቡክ ኣፕሊኬሽን ከይድና ንኸፍታ። ብድሕሪኡ ከምዚ ኢሉ ምስ ተኸፍተልና ኣብዛ ታሕቲ ብየማናይ ሸነኽ ንሪኣ ዘለና ሰለስተ ሕንጻጽ ዘለዋ ኣብኣ ክንጥውቕ ኢና። ብድሕሪኡ ከም ዝብል ምስ መጸ ኣብዛ ናትና ፕሮፋይል ከይድና ክንጥውቕ ኢና ማለት እዩ። ስምና ዘላታ ኣብዚኣ ፕሮፋይል ላዕሊ ዘላ። ብድሕሪኡ ኣብዚ ናትና ፕሮፋይል ምስ መጻና ከም ንሪኦ ዘለና ፎሎው ድዩ ዝብል ዘሎ ዋላ ኣድ ፍሬንድስ ድዩ ዝብል ዘሎ ዳይረክት ክንሪኦ ንኽእል ኢና። እዚ ኸ እንታይ ማለት እዩ? እቲ ናትና ኣካውንት ንዕኡ ከፊትና ባዕልና ስለ ንሪኦ ዘለና ክነግረና ኣይክእልን እዩ፣ ብዚ ኣይመጽእን ዘሎ ማለት እዩ። ስለዚ ፎሎው ድዩ ዝብል ዘሎ ኣድ ፍሬንድስ ኣብዚ ክንሪኦ ንኽእል ኢና። ንምርግጋጽ ግን እንታይ ክንገብር ንኽእል ኢና? ወይ ብኻልእ ሞባይል ጌርና ኣብቲ ናትና ኣካውንት ከይድና ክንሪኦ ንኽእል ኢና። እንተዘይኮይኑ ግን ኣብዛ ዘለናያ ቦታ ማለት እዩ፣ እዚኣ ፕሮፋይልና ኣብዚኣ በዛ ወሰን ንሪኣ ዘለና ኣብዚኣ ሰለስተ ነጥቢ ኣብዚኣ በዛ ወሰን ዘላ ማለት እዩ፣ ኣብኣ ክንጥውቕ ክንግደድ ኢና ማለት እዩ። እዚኣ ኸ እንታይ እያ ክትገብረልና? ከም ገያሾ ኮይና ነቲ ናትና ፕሮፋይል ክንሪኦ ተኽእለና ማለት እዩ። ስለዚ ኣብኣ ምስ ጠወቕና ከምዚ ኢሉ ክመጸና እዩ። ደሓር ኣብዛ ኣብዚኣ ንሪኣ ዘለና ቪው ኣዝ ትብል ዘላ ኣብኣ ክንጥውቕ ኢና ማለት እዩ። እዚኣ ኸ እንታይ ማለት እዩ? ነቲ ናትና ፕሮፋይል ሲ ከም ካልእ ሰብ ኮይና ወይ እቲ ፓብሊክ እቲ ካልእ ሰብ ሲ ነቲ ናትና ፕሮፋይል ከመይ ዝሪኦ እያ ተርእየና። ስለዚ ኣብኣ ምስ ጠወቕና ከምዚ ኢሉ እቲ ናትና ፕሮፋይል ክመጸና እዩ ማለት እዩ። ከምዚ ንሪኦ ዘለና ድማኒ ፎሎው ይብል ከም ዘሎ ንሪኦ ኣለና ማለት እዩ። ስለዚ ካልኦት ሰባት ኣብቲ ናትና ፕሮፋይል ምስ መጹ እዚኦም ዝርእይዎ ወይ ድማ እዚ ከምዚ ኢሉ እቲ ፎሎው ከም ዘሎ ዝሕብሮም ማለት እዩ፣ ወይ ፎሎው ክገብሩና ዝኽእሉ ማለት እዩ። ስለዚ ንሕና ኸ እንታይ ኢና ደሊና ዘለና? ካብዚ ፎሎው እዚ ናብቲ ኣድ ፍሬንድስ ዝብል ኢና ክንቅይሮ ደሊና ዘለና ማለት እዩ። ስለዚ እዚ ኣረጋጊጽና ኣለና ፎሎው ይብል ከም ዘሎ። ብድሕሪ እንታይ ኢና ክንገብር? ናብታ ኣድ ፍሬንድስ ክንቅይሮ ኢና ማለት እዩ። ስለዚ ካብዚኣ ቪው ኣዝ ኢልና ከም ካልእ ሰብ ኮይና ንሪኣ ዘለና በዛ ኤክስ እዚኣ ጠዊቕና ክንምለስ ኢና። ድሓር መሊስና ባክ ንብላ ማለት እዩ። መታን ጽቡቕ ገይሩ ክርዳኣና ከም ብሓድሽ ካብ መጀመርያ ተመሊሰ ክርእየኩም እየ ማለት እዩ። ፌስቡክ ናተይ ቶታል ከም ዝምለስ ገይረ ኣለኹ። ስለዚ ከም ብሓድሽ ካብ መጀመርያ መታን ክጅምር ኢለ ፌስቡክ ንኸፍቶ እንደገና መሊስና ማለት እዩ። ብድሕሪኡ ከምዚ ኢሉ ምስ ተኸፍተት ናትና ፌስቡክ ኣብዚኣ ዓንተወይ ዝበልኩኹም ሰለስተ ሕንጻጽ ዘለዋ ኣብ ታሕቲ የማናይ ሸነኽ ኣብኣ ንጥውቕ መሊስና። ብድሕሪኡ ከም ዝብል ምስ መጸና ኣብ ላዕሊ ብየማናይ ሸነኽ ማለት እዩ ኣብዚ ንሪኣ ዘለና እዚኣ ናይ ሰቲን ምልክት ኣብዚኣ ሰቲን ክንከይድና ኣብዚኣ ሰቲን ንጥውቕ። ከምዚ ኢሉ ብዙሕ ምርጫታት ዘለዎ ክመጸና እዩ። ድሓር ስክሮል ጌርና ንታሕቲ ንወርድ ማለት እዩ። ቁሩብ ንታሕቲ ምስ ወረድና ኣብዚ ከም ንሪኦ ዘለና እዚኣ ኣውዲየንስ ኤንድ ቪዚቢሊቲ ትብል ክንረክብ ኢና ማለት እዩ። ኩለን እተን ዘድልያና ኣብዚኣ እየን ዘለዋ። ስለዚ ኣብዚ ምስ መጻና እዚኣ ካልኣይቲ ዘላ how people can find and contact you ትብል ዘላ ኣብኣ ኢና ክንጥውቕ ማለት እዩ። ብድሕሪኡ እዛ ቀዳመይቲ ኣብዚ ላዕሊ ንሪኣ ዘለና who can send you friend request ትብል ዘላ ኣብኣ ኢና ክንጥውቕ ማለት እዩ። እዛ ቀዳመይቲ እያ ተድልየና ዘላ። እንደገና መሊስና ኣብኣ ንጥውቕ። ብድሕሪ ከም ንሪኦ ዘለና ኣብዚ ፍሬንድስ ኦፍ ፍሬንድስ ትብል ኣላ። ኣብዚ ሕጂ ግዜ እንታይ ክንገብራ ኢና? እዚኣ ናብ ኤቭሪዋን ክንመልሳ ኢና ማለት እዩ። እዛ ልዕሊኣ ዘላ ካልኣይቲ ምርጫ ማለት እዩ። ኣብዚኣ ኤቭሪዋን ንገብራ። ድሓር ከዓ እዚ ኩሉ ዝቐየርናዮ መታን ሴቭ ክኸውን ኣብዛ ታሕቲ ሴቭ ክንርሳዕ የብልናን። እንተዘይኮይኑ ሴቭ ኣይኮነን ኣይተመዝገበን ማለት እዩ። ድሓር ባክ ኢልና ንምለስ። ሓንቲ መሊስና እንደገና ኣብዛ ላዕሊ ጠዊቕና ባክ ኢልና ንምለስ ናብታ ሶሪ፣ ኣውዲየንስ ኤንድ ቪዚቢሊቲ ትብል ማለት እዩ። ናብኣ ንምለስ ደጊምና። ብድሕሪኡ እታ ካልኣይቲ ንገብራ ከዓ እዚኣ ታሕቲ ዘላ ማለት እዩ፣ ፎሎወርስ ኤንድ ፓብሊክ ኮንተንት ትብል ዘላ ኣብኣ ኢና ክንጥውቕ ማለት እዩ። ድሓር ከም ዝብል ምርጫ ምስ መጸና ከዓ እሳ እንደገና ኣብዛ ቀዳመይቲ ዘላ እዚኣ who can follow me ትብል ዘላ ኣብኣ ክንጥውቕ ኢና። እሳ ድማ ከም ትሪእዋ ዘለኹም ኣብ ፓብሊክ ኣላ። ናብ ፍሬንድስ ክንመልሳ ኢና ማለት እዩ። እዚኣ ካልኣይቲ ምርጫ ዘላ ኣብዛ ትሕቲኣ ዘላ ኣብዚኣ ፍሬንድስ ንገብራ ማለት እዩ። እንደገና ኣብዚ ከዓ መሊስና እዚ ኩሉ ዝቐየርናዮ መታን ክምዝገብ ሴቭ ክንብሎ ኢና ማለት እዩ። ክትርስዕዋ የብልኩም። እዚኣ ኣብዛ ታሕቲ ሴቭ ንብላ ማለት እዩ። እዛ ታሕቲ ብድሕሪኡ ባክ ኢልና ንመለስ ማለት እዩ። እንደገና መሊስና ባክ ኢልና ንመለስ። መሊስና ኣብዚኣ ላዕሊ እንዳጠወቕና ንድሕሪት ንምለስ ማለት እዩ። ድሓር ከም ንሪኦ ዘለና ነቲ ፕሮፋይልና ክንከዶ ንኽእል መፂና ኣለና። ኣብታ ላዕሊ እታ ናይ ፕሮፋይልና ስም ኣላ፣ ኣብኣ ንጥውቓ ማለት እዩ። ኣብዚ ምስ መፃና ሕጂ ከም ንሪኦ ዘለና ከምቲ ዝበልኩኹም ኣቐዲመ በቲ ናትና ኣካውንት ከፊትናዮ ስለ ዘለና ክሳብ ሕጂ ዝኾነ ዝረአ የለን። ፈለው ድዩ ዘሎ ዋላ ኣድ ፍሬንድስ ኣይረአን እዩ ዘሎ። ስለዚ እንታይ ደኣ ክንገብር ኣለና? ከም ገያሾ ወይ ድማ ከም ካልእ ሰባት ኮይንና ነቲ ኣካውንትና ክንበፅሖ ኣለና ማለት እዩ። ስለዚ እንታይ ኢና ክንገብር? ኣብዛ ኣብታ ዓንተወይ ዝገበርናያ በዛ ሰለስተ ነጥቢ እዛ ወሰን ዘላ ኣብዚኣ ክንጥውቕ ኢና። ካብኡ መሊስና ከዓ እንታይ ክንገብር ኢና? ኣብዛ ቪው ኣዝ ትብል ዘላ ኣብኣ ክንጥውቕ ኢና ማለት እዩ። እዚኣ ከዓ እንታይ እያ ትገብር? ከም ገያሾ ኮይንና ክንበፅሖ ነቲ ፔጅና ትገብረና ማለት እዩ። ከምኡ ከምዚ ንሪኦ ዘለና እንታይ ንርኢ ኣለና? እቲ ዓንተወይ ፈለው ዝነበረት ናብ ኣድ ፍሬንድስ ተቐይራ ኣላ ማለት እዩ። ስለዚ ካልእ ሰብ ኣብቲ ናትና ፔጅ ምስ ኣተወ ወይ ድማ ንሕና ከም ንሪኦ ዘለና እቲ ናትና ኣካውንት ካብቲ ፈለው ዝነበሮ ናብ ኣድ ፍሬንድስ ተቐይሩ ኣሎ። ወይ ድማ ሰባት ሕጂ ብዚ ኣድ ፍሬንድ ክሓቱና ይኽእሉ ወይ ድማ ፍሬንድ ሪኩዌስት ክሰዱልና ይኽእሉ ማለት እዩ። ስለዚ እቲ ኣካውንት ቶታሊ ካብቲ ፈለው ዝነበረቶ ናብቲ ኣድ ፍሬንድስ ከምቲ መጀመርያ ደሊናዮ ዝነበርና ናብኡ ተቐይራ ኣላ ማለት እዩ። ስለዚ ብድሕሪኡ ባክ ኢልና ካብዚ ንድሕሪት ተመሊስና ካብቲ ኣካውንትና ክንወፅእ ንኽእል ማለት እዩ። እቲያ ደሊናያ ዝነበርና ካብቲያ ፎሎውስ ናብ ፍሬንድስ ክንቅይራ ደሊና ዝነበርና ከዓ ከምዚ ጌርና ቀይርናያ ኣለና ማለት እዩ። ኣብዛ ቪድዮ ከመይ ጌርና ካብ ፈሎው ዝብል ዝነበረ ናብ ኣድ ፍሬንድስ ንቕይሮ ኢና ርኢና። እንተ ደኣ በንጻሩ ካብ ኣድ ፍሬንድስ ዝብል ጸኒሑ ናብ ፈሎው ክትቅይርዎ እንተ ደኣ ኢልኩም ከዓኒ ሊንክ ብዚ ታሕቲ ክገድፈልኩም እየ። ናይዚኣ መቐጸልታ ካልእ ቪድዮ ኣላታ፣ ንሳ ክትርእይዋ ትኽእሉ ኢኹም ማለት እዩ። እምበኣርከስ ናይ ሎሚ ቪድዮ እዚኣ ነይራ። ተስፋ ይገብር ፈቲኹማን ሓጊዛትኩምን ክትከውን። እንተ ደኣ ፈቲኹማ ላይክ፣ ሼር ግበርዋ ኢኹም። ሳብስክራይብ ዘይገበርኩም እንተኾይንኩም ከዓኒ ሳብስክራይብ ክትገብሩ ብኽብሪ ዕድመኩም። ካልእ ሕቶ ይኹን ርእይቶ ምስ ዝህልወኩም ኣብ ናይ ኮመንት ቦታ ክትጽሕፉለይ ትኽእሉ ኢኹም። እንተ ደኣ ብጽሕፈት ክሕግዘኩም ዝኽእል እንተኾይነ ብጽሕፈት ክምልሰልኩም እየ። እንተዘይኮይኑ ከዓኒ ብቪድዮ መልክዕ ሰሪሐ ከቕርቦ ክፍትን እየ ማለት እዩ። ኣብ ዝመጽእ መዓልታት ብኻልእ ቪድዮ ክሳብ ንራኸብ፣ ቻው።